ደቆም ናብ ቃልሲ ዘፀንበሩ ስድራ ተጋደልቲ ከተማ ውቕሮ ኣብዝሃብና ርኢቶም ብልፍንታዊ ወረርቲ ሓይልታት ኣብ መሬት ትግራይ ክፍፀም ዝፀንሐ ግፍዕን በደልን ንኹሉ ትግራዋይ ቆጢዕዎ ኣንጻር ጸላእቱ ንኽቃለስ ድማ በሪ ከም ዝኸፈተ ይገልጹ። ቆልዑ ኣርባዕትኦም እዮም ከይዶም ሓደ ሚና ብእግርና ዓዲ ብል ከለና በቃ ንሳቶም ግን ክዓዲ ብል ተመለስና ወዲያው ከይዶም ላብ ምግዳል ኣብ ገዛ ዝሃለየ ንሽተ ቃሺ ተሓሪደን ኣብ ዓራት ዝሃለዩ ንሳተን ደቂ ክንከፈቢል ናብዚ ንሽቶም ከፈቢሎም መስኡነን ከፈቢሎም ዝሓረዱ ዝኻተሩ ግፍዓት እዚ ግን ዝተብቶም ቆልዑ በቃ ከይዶም ንሕና ንስኹም ኣብ ገንበር ዓይነት ምን ክንሕረድ ኢና ንሕና ክንከድ ኢና ንሕና ሕሸና ኢሎም ከይዶም ካብዚ ገዛ ዝወፁ ኣርባዕተ እዮም እቶም ሰለስተ ደቂ እዮም ሓደ ካ ዓዚ ዝዕወኽዎ ዘና እዩ እቲ ጅንሳይ ተኣውጅዎ ዘሎ ህዝቢ ትግራይ ነፃ ንምፃ እዮም ወፂኦም ካብዚ ምክንያቱ ኣብዚ ከተማና ብዙሕ ነገር ግፍዕ ተፈፂሙ እዩ እዚ ግፍዒ እዚ ከዓኒ ንሳቶም ክፀዋርዎ ስለ ዘይክእሉ ኣካል ናይቲ ግፍዒ ናፃ ንምውፃእ ንህዝቢ ትግራይ ኢሎም እቲ ሓደ ለካቲት ወፂኡ 2013 እቲ ሓደ ከዓኒ መጋቢት ወፂኡ እቲ ሓደ እውን ለካቲት ወፂኡ ኣብ እውን ሰኒያ ወፂያ ኣርባዕተ ደቅና ደቂ ተጋዲሎም እዮም ማለት እዩ ሕማቕ ነገር ስለ ዝረአዩ ማለት እዩ ኣብ ዓዶም እዛ ዓድና ነፃ ክነውፅእ ምእንተ ህዝቦም ምእንተ ህፃናት ወለዲ ኣሕዋቶም እናተደፈራ ሕማቕ ስለ ዝረአዩ ያው ናብቲ ቃልሲ ወፂኦም እዮም ማለት እዩ። ደቅና ሳላ ዘጋደልና እቲ ሕዚ ኣብ ትግራይ ተረኺባ ዘላ ተናፀሪት ሰላምን ራህዋን ክንረክብ ስለ ዝሓገዘት ድማ ብደቅና ንኸርዕን ንሕበንን ክብሉ ኣረድኦም ሻላኣቶም ግን እሽተይ ተስፋ ገርና ንሕና ኒና ዝኸፍልና ታሕሳስ ጥሪ ዝነበረሉን ኣብዚ ሕጂ ዘለና ኣለን ውጤት ናታቶም እዩ ኢለ ዝኣምን ኣነ ምክንያቱ ናታቶም ውጤት እዩ ናይቶም ካብዚ ዝኸዱ መናእሰይ ህዝቢ ትግራይ ኣካል ናይቲ ህዝቢ ትግራይ እዮምሳቶም ኩሉ ካብ ጫፍ ናብ ጫፍ ተነቓኒኡ ኣብዝ ሓፀረ ግዜ እዚ ዓበይ ክፋል ናይ መሬት ትግራይ ናፃምፆም ሕጉስ እየ ስድራ ተጋዳሊት ምዃነይ ብጣዕሚ እየ ዝሕጉስ እንኳ ኣብዘይ ዘነበሩ ትኽፋእ ዝነገራት ክፍፀም ከሎ እናረአኹ ደቀይ እንኳዕ ተጋደሉ እየ ዝብል ማለት እዩ እንተኾነ ይብሉ እቶም ስድራ ተጋደልቲ ሃለዋትን ድሕንነትን ህዝቢ ትግራይ ንምርግጋፅ ዝካየድ ዘሎ ቃልሲ ተጀሚሩ እምበር ስለ ዘይተወገነ ሕዚ እውን እቲ ቃልሲ ብዓወት ክሳብ ዝዛዘም ኩሉ ትግራዋይ ብሓደ መንፈስ ክንቀሳቐስ ኣለዎም። ህዝቢ ትግራይ በሊሕ መስተውዓሊ ስልጡን ህዝቢ እዩ መኻሪ ዘድለየ ኣይኮነን ግን ሓደ ሓደ ማለት እዚ ሕጂ ተሰኪምና እዚ ሕጂ ዝመፀና ዘሎ ፀላእዩ ኣይኮነን ሰብና ቆፅልና መሬትና ዘንብር ኣይኮነን ሰበይትኹን ሰብኣዩ ሓቢሩ ክቀለሰ ኣሉ ሬሳኻ እኳ ናበኸኻ ዘይትቐብረሉ ረሳ ሓፊቆን ዝነበረ ውላዲ ኣሎ ማለት እዮ ዝትውቅሮ ብዙሕ ህፃውንቲ ብደብዳብ ይኹን ብሻዕብያ ዝተቃተሉ ማለት እዩ። ስለዚ ንሕብረተሰብ ንህዝቢ ንኩሉ ህዝቢ ትግራይ ይኹን ንህዝቢ ንመናእሰይ ኩሉ ምሁር ይኹን ምን ይኹን እዛ ሰላም ክትመፅእ እንተኮይና ቃልሲ ናትና የድሊ ቃልሲ ደቅና የድሊ